ከመይ ቀኒኹም ክቡራትን ፍትዋትን? ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ብጣዕሚ ጽቡቕ ጽቡቕ ዝበሉ ትሕዝቶታት ኣለዉ። ኣነ ብወገነይ ድማ እግዚኣብሔር ይመስገን ሰላም እየ ዘለኹ። ኦኬ። እዚ ሽደን ሪኣክትስ ዋን እዩ። እንኳዕ ብደሓን መጻኹም። ነዚ ቻነል እዚ ሓደሽቲ ኮይንኩም ሳብስክራይብ ግበሩ። ናይ ሎማዓንቲ ቪድዮ ግን ብዛዕባ እንታይ ምዃኖም ክነግረኩም። እቲ ቀዳማይ ነዚ ዘበኣእስ ኩነታት ይመጽእ ስለ ዘሎ ኩልና ተኣኻኺብና ክንወፍር ዘድሊ ስለ ዝኾነ ኢና። ምኽሪ፣ ሓውሲ ምኽሪ ዝመስል ጉዳይ እዩ ዘሎ። ንዕኡ ክንሰምዖ ኢና። ምስ ፍትሕቲ ሰበይትኹም ትኸድ እንድሕር ደኣ ኮይናሲ ክትገብርዎ ዝግባእ ነገር። ሰበይትኻ ምስ ፍትሕቲ ትኸይድ ተላ? ክነግረኩም እየ ዝብለና ሓደ ሓው ኣለና ማለት እዩ። ሎሚ ለይቲ እውን ከምኡ ብተመሳሳይ መፂኡ ንቆልዓ ከምዚ ኣቢሉ ክሕዝ እቲ ሰብኣይ ሰሚዕዎ ተሲኡ። ሕጂ እውን ግን ብዝሓለፈ እዋን ሓደ መነ ህፃን ወሲዱ ዝነበረ ዝብኢ ተመሊሱ ሕጂ እውን ይርብሽ ኣሎ። እዚኣ ንሕደጋ ሕክምና የለይ። ካራ እንተወግአ ክእሰር ተኾይኑ እምበይ ሕክምና ሰዓላለ የለይ። ዝገርም፣ ብጣዕሚ ኣዝዩ ዝገርም፣ ብኻራ ንንባዕላቶም ይዋቕዑ እሞ ኸዓ ሕክምና የለን፣ ሕሰብዎ ማለት እዩ። ንቃለሶ ንፍለጥ። ንሕና ጸላኢና ኣብዚ ሕጂ እዋን ኢሳያስ፣ ሬጂም ቼንጅ። ስምዕዋ ኢኹም። ሓንቲ ዓረር ናብ ኤርትራ ተተኩሱ። ዝኾነ ጥይት ናብ ኤርትራ ገጽ ተተኩሳ ንሕና ኩሉ ግዜ ኣለና ኢና፣ ምስኡ ተጣቢቕና ክንዋጋእ ኢና እዩ ዝብል ዘሎ። ነዚኦም ከዓ ገለገሊኦም ማለት እዩ ኖ ሓሶት እዩ ዝብልዎም ሰባት ኣለዉ እዮም፣ ከም በዓል ሰልጠነ ካልኦት እውን ዝኣመሰሉ ሒዘዮም መፂአ ኣለኹ ማለት እዩ። ስለዚ ንሕና ዋላ መስዋእቲ ክንዲ ዝተኸፈለ ይኸፍል፣ ክንዲ ዝተኸፍለ ይከፈል፣ ካብ ጎኒ ውድብና ንድሕሪት ንብለሉ የብልናን። ክንቃለስ ኢና፣ ዋላ ዝተኸፈለ ይከፈል፣ ሕጂ እውን ክንከፍል ኢና ዝብል ዘረባ ሒዘን መፂአን ኣለዋ። ንኹሉ ኩላ ምሉ ንስኻትኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም፣ ከምቲ ኩሉ ግዜ ዝብለኩም ማለት እዩ፣ ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ከም ተባጽሕዎ ነቲ ቪድዮ ርግጸኛ እየ። እንድሕር ደኣ ነባራት ኮይንኩም ድማ ሃናጺ ዘበለ ርእይቶኹም እንዳገደፍኩምለይ ኪዱ። ናብቲ ዝቕጽል ቪድዮ ሒዘኩም ክሰግር። ሰበይትኻ ምስ ፍትሕቲ ትኸይድ ተላ፣ እሺ። እመነኒ ኣይትእመነኒ፣ ተዳሊኻ ጽናሕ። ተዳሊኻ ጽናሕ። ተዳሊኻ ጽናሕ። ደርፍታት ገለመለ ኣጽኒዕኻ ይጽናሕ። መዘከርታ ከይሓዝኩ ስእልኺ፣ ርሑቕ ዓዳ ተፈለየ ካባኺ፣ ምጽነን ዶ ወይስ ክመጻኪ፣ ኣባዲተይ ተለመኒ ኢኺ ከይትብል፣ እቲ ስእሊ ሒዝካ ከኣ ጽናሕ። ገሊኹም ከኣ ትድምስስዎ እሞ፣ ኣብቲ ናትኩም ፕሮፋይል ኣይትእትወን ኢኹም፣ ነተን ደቂ ኣንስትዮ በዓልቲ ሓዳር ኣይትእትወን ኢኹም። ኣብኡ እኳ ከይጸንሓልኩም ሴፍ ኮይኑ፣ ስእሊ እስከ ሓዝካ ትጸንሕ ናይታ ሰበይትኻ። ዋላ ዳ ተፋታሕ እምበር ገለስ ምስላስ ቀልባዕ ክብለካ ኣለዎ። ገለ ኣሎ። ገሊኹም ከኣሲ እዚ ኩሉ ኣይደልየካን ኢላትካ ኣንቢዕኻያ፣ ኣንቢዓትካሲ ኣብቲ መንደቕ ስእለት ናታ ትገብሩ። እውይ! እዚስ ሓቁ እኮ እዩ። ሓደ ሓደ ግዜስ ምስ ፍትሕቲ ትኸይድ፣ ንፍትሕቲ ዓርካ ዝገበረት በዓልቲ ቤት እንተሊኣትካ እኮ ከቢድ እዩ። እንታይ ኢላ ክትመኽራ? ንሰብኣይ ከኽብርዮ፣ ንሰብኣይክ ብኣግባቡ ሓዝዮ፣ ብኣግባቡ ተኸናኸንዮ፣ ንስኻ እውን ተኸናኸና፣ ገለ ከምኡ ዝበሃል ምኽሪ የለን። ፍትሕቲ ፍትሕቲ እያ። ከቢድ ነገራት እዩ። ኣነ ነጻ ኣለኹ፣ ሰላም ኣለኹ፣ እግዚኣብሔር ይመስገን፣ ከምዚ ከማይ የማሰልኪ እያ ክትብላ ትኽእል። ሓቁ እዩ ዝሓውና ግን፣ እ? ሓቁ ድዩ? ደቂ ኣንስትዮ ኢኽን ነዚኣ ትውስና ማለት እዩ። እውይ፣ እውይ ተፈጥሮና እውይ ተፈጥሮና በበይኑ። ናይታ ኣይደልየካን ዝበለትካ ደም ዝበለቶ ልብኻስ ስእላስ ኣብቲ ጥቓኻ ዓራትካ ትገብሮ፣ ኣብ ዓራትካ ኣብ መተርኣሲኻ ዝግበር ስእሊ ናይ ኣደይ ማርያም እዩ። ሩፍታ ክፈጥረልካ ምእንቲ ቀሲንካ ክትሓድር ካብ ጭንቀት ክተውጻካ እምበር ናይታ ኣይደልየካን ኢላ ዝጓሓፈትካስ ስእልስ ኣብ መንደቕካ መዓት ጽሑፍ ኢኹም ካብ ጽሑፍላ። ምኻድ ስኺዲ ግን ሓደ መዓልቲ ክትምለስ ኢኺ። ኣቤት ክእለት! ምኽያድ እስኪ ክትመጽኒ ኢኺ፣ እዋ፣ እሺ። መን ምስ በለካ? ናብቲ ቀጺሉ ዝሕዝን ትራጀዲ ታሪኽ ኢና ክንከድ። ተፈናቐልቲ፣ ተመዛበልቲ ወገናትና፣ ኣሕዋትና፣ ንዓና ኸኣ ብዝተፈላለዩ ምኽንያት ከይድና ኣብ ዓዶም ክንሰርሕ ከለና፣ ብፍላይ ሑመራ ገለ ገለ ዝነበሩ ሲ ክንሰርሕ ከለና፣ ማይ፣ ምግቢ፣ ገለ እዚ ኩሉ ኣቕሪቦም ነቲ ህዝቢ ንኽነብር ዝገብርዎ ዝነበሩ ኣሕዋት፣ ሕጂ ኣብ ሓደጋ እንድዮም ወዲቖም ዘለዉ፣ ፍሉጥ እንድዩ። ብዙሓት ዓመታት እንድዮም ገይሮም። ሕጂ እውን ግን ብዝሓለፈ እዋን ሓደ መነ ህፃን ወሲዱ ዝነበረ ዝብኢ ክወስዶ ምስ በለ ኣድሒኖም ኣለዉ። ክሰምዑ ኢኹም፣ ብጣዕሚ ዘሕዝን ታሪኽ ስለ ዝኾነ ስምዕዋ ኢኹም ማለት እዩ። ተመሳሳይ መፂኡ ንቆልዓ ከምዚ ኣቢሉ ክሕዝ እቲ ሰብኣይ ሰሚዕዎ ተሲኡ። ዋ፣ ስለዚ እታ ሕዚ እውን ዝብኢ ክደግም እዩ ዋ፣ ንቆልዓ? ሎማዓንቲ እውን መፂኡ፣ ሎማዓንቲ እውን መፂኡ፣ እዛ ኬንዳ ከምዚ ኣቢሉ እዛ ርእሱ ቀዲድዎ፣ እታ ሰበይቲ ሰሚዓ፣ እቲ ሰብኣይ ሰምዐ፣ ዋ። ተሲኡ ሰብ ልበለ ጎዩ ሎማዓንቲ። Do you support ትግራይ? እሺ፣ እስኪ ሚሊ ናይ ለባም ዘረባ ክዛረብ። ሕጂ ከመይ ዓይነት ሳፖርት ማለት እዩ? ከመይ ዓይነት ሳፖርት? ሕጂ ሳፖርት ይፈላለ እዩ። ካብ መንግስቲ ወፃኢ፣ ካብቲ ፖለቲካ ወፃኢ፣ ያ ሽግር ክጋጥም ከሎ፣ ኣዴታትና ኣዴታትና እየን። ናይ ብሓቂ ዋላ ትግራይ ገዲፋ ካልእ ትኸውን፣ ኣደ ኣደ እያ፣ ኣደ ኣደ እያ። ተረዲእካኒ? ጓል ኣንስተይቲ ወላዲት ወላዲት እያ። ሕማቕ ክርኢ ኣይደልን እየ። ኣብ ዓደይ ይኹን ካብ ዓደይ ወፃኢ ይኹን። ዳሴ ተረዲእኹምኒ? ግድን ኣነ ሕጂ ሓንቲ ትግራወይቲ ጠምያ ፀሚያ እንተዝያ እንተዝህልወኒ ይሰደላ። ኣበይ እሞ ኣነ ሚልዮነር ድየ ዝኸውን? መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ዕውልና ርእዮ፣ ስኽራን ርእዮ፣ ሴጋ ርእዮ፣ ሽግር ርእዮ፣ ማህረምቲ ካራ ርእዮ፣ you know፣ ኩሉ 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 ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ ዓሰርተ ገለመለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ ኣትልካኒ? ዲሲፕሊን ድሕር ኣለካ፣ ሪስፔክት ድሕር ኣለካ፣ I swear ክትነብር ትኽእል ኢኻ። Yeah, this boy is the whole book። ሓደ ዓብዪ መፅሓፍ እዩ ባይዘወይ ዝቆልዓ ማለት እዩ። እንታይ ተረዲእኒ መሲልኩም? ዲስፕሊን፣ ዲስፕሊንድ ማለት ፀባይ ዘለዎ ሰብ። በቲ ሓደ ወገን ዲስፕሊንድ ማለት ብእንግሊሽ ሓደ ነገር ንነዊሕ እዋን ብዘይ ምስልቻይ ወይ ከዓ ብዘይ ምድካም ወይ ከዓ ተስፋ ብዘይ ምቁራፅ ንሓደ ነገር ክትገብሮ ከለካ እዩ። ዌል፣ ዲስፕሊን ማለት በቲ ሓደ ወገን ከዓ መሊሱ እንደገና ማለት እዩ፣ ፀባይ ማለት እዩ። ፀባይ ማለት ከመይ ማለት እዩ? እቶም ንህይወትካ ትነብረሎም ነገራት ብምልኦም ካብኣቶም ሲ ፈተኽ ዘይምባል፣ ንኣብነት ዘይትሰርቕ፣ ዘይትሕሱ ወይ ከዓ ምስ ሰባት ከንብረካ ዝኽእል ኳሊቲ ምሽ ኣሎ ክህልወካ ኣለዎ። እቲ ቢሄቪየር ብጠቕላላ፣ እቲ ኮንዳክት፣ ሩል ኦፍ ኮንዳክት ዝበሃል፣ እቲ ስነ ምግባር፣ እቲ ኢቲካል ዝኾነ ነገር ተዘይብልካ ኮይኑ ምስ ሰብ ንምንባር ከቢድ እዩ። ሚሊ ዝበሎ ሓቁ እዩ። ኣነ እውን ብቆልዕነተይ ካብ ምስ ብዙሕ ሰብ ምንባር ካብ ዝገጠሞም ሰባት ሓደ እየ። ሓንቲ ነገር ምስ ሰባት ክነብር ከለኹ ኣብ ባህሪ ኣይነበረን። ንኣብነት ምሕሳው ክነብረኒ ይኽእል እዩ። ምናልባት ከምኡ ዓይነት ነገር ምስጢር ብዙሕ ዓቃቢ እዮም ካብ ዝበሃሉ ሰባት ኣይኮንኩን። ኦፍኮርስ ግን ናይ ዝኾነ ይኹን ሰብ ንብረት ክሰርቕ ደስ ኣይብለን ነይሩ፣ ኣይሰርቕን ነይረ፣ ሰሪቐ ኣይፈልጥን ማለት። ናይ ዝኾነ ይኹን ሰብ ወዲቑ ተረኺበዮ ናይ ሰብ ንብረቱ ይህቦ እየ፣ ናይ ሰብ ናይ ዝኾነ ይኹን ኣይወስድን ምስ ሰባት ኮይነ። እዚኣ ከዓ ምስ ሓደ ሰብ ኣሚኑካ መፍትሕ ወይ ከዓ ቁልፊ ሂቡካ ንኸይድ ካብ ትገብር ዓባይ ነገር ሓንቲ እያ ማለት እዩ። እዚ ማለት ትረስት ወይ ከዓ ዲፐንደቢሊቲ ኣባኻ ኣለዎ ማለት እዩ። ዲስፕሊን ኢምፖርታንት ዝኾነ ነጥቢ የልዒሉ ናይ ህይወት ሙሉእ መፅሓፍ ተመክሮ እያ ባይዘወይ። እስኪ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲስፕሊን ኣፈፈ ሞት በፂሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ ንኾንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ፣ ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ ዲስፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ፣ ዲስፕሊን፣ ትሕትና ክህልወካ ኣለዎ፣ ስነ ስርዓት ክህልወካ ኣለዎ። ፀባይ ክህልወካ ክኽእል ኣለዎ። ዌል፣ ብጣዕሚ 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 ኣነ ብዙሕ ነገር ካብ ዝተምሃርኩሉ እዩ፣ ክንመሃረሉ ከም ንኽእል ርግፀኛ እየ። ብስሩ እዚ ብጣዕሚ ኢምፖርታንት ካብ ዝበሃል ኳሊቲ ናይ ሓደ ወዲ ሰብ እዩ። ኤክስፔሪየንስ በሎ፣ ልምዲ በሎ፣ ኤጁኬሽን በሎ፣ ዋትኤቨር፣ ብምልኦም እዚኦም ኣብ ልዕሊ ዲስፕሊን፣ ኣብ ልዕሊ ትሕትና ዝተሃነፁ እዮም። ትሕትና ብጣዕሚ ኢምፖርታንት ዝበሃል ነገር ካብ ዝኾኑ ሓደ እዩ። ኳሊቲ ዝኾነ ዘረባ፣ ስፒች፣ ካብዚ ንላዕሊ ዘነቓቕሕ ዘረባ የለን ባይዘወይ። እዞም ትርእይዎም ዘለኹም ድማ ኣብ የመን ዘለዉ ኣሕዋትና እዮም። ብስደት ፈሊሶም ከይዶም ንባዕሉ ክንደይ ሓሳረ መከራ ኣብ ዘለዎ ዓዲ ካራ ሒዞም ይንቀሳቐሱ፣ ነንባዕላቶም ይዋግኡ፣ ይዋቕዑ። እዚኣ ንሕደጋ ሕክምና የለይ። ካራ እንተወቀ ክእሰር ተኾይኑ እምበይ ሕክምና ሰዓላለ የለይ። በቃ ሕዱድ ዝተወቅዐ እንተደይ ኮይኑ ካራ እንተወቅዐ ሕክምና ኣሎ ተኸልኪሉ ኣሎ። ብናውልቀ ኣሽሓት ከፊልካ ብናውልቀ ሕክምና እንተደይ ኮይኑ ናብ መንግስቲ ሕክምና የለይ ይበሃል ኣሎ። ሓደ በሉ። ማሲ ካራ ኣይንርእየና ሲ ኣብ በብዕዞና ማለት እዩ። በብዕዞና ካራ እንዳሓዘ ደሞ ማለት ነው። መንግስቲ ተሒዝዋ 1000 ቅርሺ ከፊሉ ካብዚ ኣይባረር። ሽጉጥ ሒዙ ተገለ 3000 ከፊሉ ካብዚኣ ለቂቑ ይኸድ። እቲ ሓደገኛ ጉዳይ ከዓ እንታይ እዩ? ትስደድ ኢኻ ማለት ዓዲ ካብ ዝኾነ ዓዲ ትወፅእ ኢኻ። እዚ ዝተፈላለየ ምኽንያት እንድዩ፣ ካብኣቶም ሓደ ኩናት እዩ። ዕንወት እያ ዝወልድ፣ ዝስደድ ሰብ ጥራሕ እዩ ዝፈጥር። እዚ እንዳተዛረብኩሉ ስለ ዝቐነኹ ሓድሽ ጉዳይ እውን ኣይኮነን። ኣነ እውን እንተዘይበልክዎ ኣወንታዊ ወድዓዊ ሓቂ እዩ። ግን ቅጽል ኣቢሉ ድማ ነንበዓልትናሲ ካራ እንድሕር ደኣ ሰንጢ ሒዝካ ትጓዓዝ ተኾይንካ፣ ብካራ ትወቃዕ እንተኾይንካ፣ ትተሃራረም እንተኾይንካ፣ ምሕሳብ ኣቋሪጽካ ኢኻ ማለት እዩ። ከም ዝሰምዕዎ ዘለኹም እዩ፣ ሕክምና ከዓ ዝበሃል የለን። ተዘይኮይኑ ብግሉ እዩ ክሕከም። እቲ ብካራ ዝተወቅዐስ ብግሉ እዩ ክሕከም። እሞ ኣብ ስደት እዩ ዘሎ፣ ኣይሰርሕን ኣሎ። ዓረር ላብ ኤርትራ ተተኩሱ። ሓንቲ ስዳሮ ላብ መሬት ኤርትራ ተኣትዩ ኣብ ውሽጢ ሰሙናት፣ ምናልባት እውን ኣብ ውሽጢ 2 ወርሒ ኣራት ኪሎ ቤተ መንግስቲ ክምንጠል እዩ። ኤርትራ ዋላ ኣምባገነን ይኹን። እንድሕር ደኣ ኣብ 2 ወርሒ ውሽጢ 4 ኪሎ ትምንጥል ተኾይንካ ንስኻሲ፣ ወይ ከዓ መራሒ ናይ 4 ኪሎ እንድሕር ደኣ ክወስዶ እየ ገለ ኢልካ ትዛረብ ተኾይንካ፣ ወይ ከዓ እቲ መሪሕነት ክቕበሎ እየ ትብል ተኾይንካ፣ እንታይ ደኣ 6 ዓመት 5 ክረምቲ ዘሎ ኣብ ተመዛቢሉ ዘሎ ህዝቢ መሊስካ ዘይተቐምጦ፣ እንድሕር ክንድዚ ዓቕሚ እንተለካ ኮይኑ ማለት እዩ። ኖ፣ ሓደ ሓደ ግዜ እታ ዘላ ናብ ኣና ኣላ ኢሎም። እታ ዘላ ኣብ ኣና ኣላ እንድያ፣ እታ ትኸውን ክትከውን እያ። ማለት እዚ ምስ ሓይሊ ህዝብና ጸብጺበ፣ ምስ ኣናዒቐ፣ ኣራኺሰ ኣይኮንኩ። ህዝብና ሓያል እዩ፣ ብርቱዕ እዩ፣ ተቓላሳይ እዩ፣ ይፈልጥ እየ። ኣብ ዘይምልከቶ ቃልሲ ንኸተእትዎ ግን በቃ ሸበድበድ ምባል ግን ነውሪ እዩ እዩ። ማለት ንሱስ ጸገም እኳ ዘይጠዓመ ህዝቢ ተዝኾን ምናልባት ብጽጋቡ ይበሃል። ብጸገም እዩ ጸጊቡ ዘሎ። ብመከራ መከራ ጸገብ ህዝቢ እንታይ ኢኻ ግበር ትብሎ። ተኺኢልካ፣ ተኺኢልካ፣ ዓቕሚ እንተለካ ኮይኑ፣ ብጣዕሚ ዲፕሎማት እየ ትብል ተኾይንካ፣ ምስ ዓለም ትራኸብ ተለኻ ኮይንካ፣ ነቲ ህዝቢ ናይ ምምላስ ስራሕ ስራሕ። እዚ እቲ ዝሓሸ መፍትሒ። ነቲ ህዝብና እውን ጽቡቕ ኮይኑ፣ ጸገሙ ይፈትሓሉ ኢለ ዝግምቶ ጉዳይ እዚ እምበር፣ እቲ ንስኻ ትብሎ ዘለኻ ኣይኮነን። ዋላ ትግራይ ይጨፍጭፋ። ኣብይ ኣሕመድ ንኤርትራ፣ ሃገርነት ኤርትራ ከጥፍእ ብሰብ ዋላ ንትግራይ ይጨፍጭፋ፣ ዋላ ዲክታተር ይኹን። ተረፈኒ ኣነ ክዘምት። ኣነ ክኸብየ ንኤርትራ። ምኽንያቱ ኤርትራ እንተጠፊኣ ትግራይ ዝበሃል ዓዲ የለን። ናይ ህዝቢ ትግራይ መሰል ዓርሰ ውሳኔ። ኣይ፣ ማለት ዋላ ንትግራይ ጨፍጭፋ ዋላ ይሕረዳ ገለ ዝብል ሲ፣ እንድሕር ጠፊኣ እኮ ትግራይ ብጨፍጫፍ እንዲ ሓቂ ትጠፍእ። ስርቂ እያ ምሽ ትጠፍእ። እቲ ዝነበረ ሕማቕ ብምግባር እንድያ ትጠፍእ። ስለዚ ንሱ ሕማቕ ዝገብረላ እንድሕር ደኣ ኮይኑ ሲ፣ ካሊእ ስታይል ክገብረላ ዝተፈለየ እንታይ፣ ንሕማቕ ኣለዎ ድዩ? ዝጸበቐ ሕማቕ፣ ዝተፈለየ ሕማቕ ኣለዎ ዶ ኮይኑ? ኖ፣ ኖ፣ የብሉን። እኳ ደኣስ ከይዱ ከይዱ እቲ ሌብነትን እቲ ስርቅን እውን ካብኣቶም እዩ ዝገድድ ነይሩ ማለት እዩ። ስለዚ እንድሕር ተጻሊእኻዮም እውን ምስ ኩሎም ኢኻ ትጻላእ ነይርካ፣ ትትዕረቕ እውን ምስ ኩሎም ኢኻ ትዕረቕ፣ ሓቂ ተኾይኑ ማለት እዩ። እዛ ሚኒስትሪ ዕርቂ ከምኡ ኣይነበረን ኢለ እንድየ ተዛሪበ እንድየ። ውጽኢቱ እስኳ ክንሪኦ ኢና ማለት እዩ። ሓደጋ እዩ። ንሕና ንኸዶ ዘለና በቃ ጠቕላላ ሓደጋ እዩ። ግደፉ፣ ንሕሰብ። ዋላ እታ መሰል ዓርሰ ውሳነ፣ ዋላ ሃገርነት ኣይትኹን፣ ዋላ ኢትዮጵያ እውን ኮይና። ብተነጻጻሪ ኣብ ምኒልክ እውን ዝነበረ፣ ብተነጻጻሪ ሃይለ ስላሴ እውን ዝነበረ፣ ብተነጻጻሪ ኣብ ዮሃንስ ጽንካፍ ዝበለጸ ነይሩ፣ ግን ድሓር ሃይለ ስላሴ እውን ዝቐጸለ፣ ዋላ ክልል ኮይኑ፣ ዋላ በቲ ፌደሬሽን ኣይኹን። ሓደ ካብቶም ቀንዲ ናይቲ እሞ እንድሕር ኣብ ዮሃንስ ብተነጻጻሪ ብዝለዓለ ነይሩ እንድሕር ደኣ ኮይኑ ጭቆና ወይ ከዓ ንባዕልኻ ትግፋዕ እንድሕር ደኣ ነይርካ ዝኾነ ሲ፣ እሞ ሃገር ምስ ኮንካ ኸ? ወዲ ዓድና እኮ እዩ ዝመርሓና። ሓደ ሓደ ግዜ ነቲ ሓቂ ኣይንቕበላን። ኩሉ ግዜ ኣነ ክርኢ ከለኹ ንጸጋም ንየማን ነምልጥ ኢና፣ ንፍትን ኣለና ኢና ማለት ንኽንወጽእ፣ ካብቲ ሓቂ ንኽንሃድም። ሲሪየስሊ ሓቂ ኮይነ፣ ሓቂ ዝነግረኩም ኣነ ኸኣ ከምኡ ክንገብር ከም ዘይነበረና እዩ። ጽምዶ ኣካያዲ እዩ። ሓዝዎ። ቀንዲ እዚ በልዎ፣ እዚ ሰብ ዝሰኣነ ሰብ በልዎ፣ ስታሊን በልዎ። እዚኣቶም ቀንዲ ናይቲ ሓደ ካልኦም መን እዩ ዝበሃል ናይቲ ጽምዶ ቀንዲ ቀንዲ እዮም እዚኦም፣ ተኸፈልቲ እዮም ማለት እዩ። ንሻዕብያ እዚ እንታይ ይብሎ ነይሩ፣ ሕጂ እንታይ ይብሎ ኣሎ? ሕጂ ዝብሎ ዘሎ ሲ ብዛዕባ ንዓ ድገም ብዛዕባ ሻዕብያ እሞ ክንድታ ሻዕብያ ዝኸፍሉኻ ክኸፍለካ ኢልካዮ ኣይብለልካን። ኣይብለልካን። ንቃለሶ ንፍለጥ። ንሕና ጸላኢና ኣብዚ ሕጂ እዋን ኢሳያስ፣ ሬጂም ቼንጅ። ኢሳያስ ከይኣለና ምስ ካልእ ንበኣሰ፣ ምስ ካልእ ክንገብሮ ንኽእል ሓንቲ ነገር የለን። ሃገርካ ክትውንን ኣለካ፣ ገዛኻ ክትሕዞ ኣለካ። ስለዚ ንሕና ዋላ መስዋእቲ ክንዲ ዝተኸፈለ ይኸፍል፣ ክንዲ ዝተኸፍለ ይከፈል። ካብ ጎኒ ውድብና ንድሕሪት ንብለሉ የብልናን። ቃልሲ ተተባሂሉ ሓደ መንእሰይ ይቃለስ ይበሃል ነይሩ ቀደም። ንግፍ ኢሉ እባ ከይዱ መንእሰይ ትግራዋይ። ከይዱ እባ ተቓሊሱ። ረእይወን ኣዴና እየን። ምስ ኣዴና ሕማቕ ክንዛረብ ኣይንደልን። ምኽንያቱ ንሕና ቆልዑ ኢና። ሓደ መርገም እዩ። ካልኣይ እቲ ናተን መርገም ናባና ክበጽሓና እውን ኣይንደልዮን ኢና። ስለዚ ኣዴና እንድየን፣ ናይ ኣዴና ከም ኣዴና ኢና ንርእየን ማለት እዩ። ግን እንታይ ይብላ ኣለዋ መሲልኩም? ቅድሚ ሕጂ እውን ኣይቃለስን እዩ ሓደ መንእሰይ ይበሃል ነይሩ፣ ግን ንግፍ ኢሉ ተቓሊሱ። ስለዚ ሕጂ እውን ንግፍ ኢሉ ክቃለስ እዩ እቲ ዘረበአን ማለት እዩ። እቲ ኢምፕሊኬሽን ንሱ እዩ። ኣነ ድማ ዝብል ቅድሚ ሕጂ እውን ዝተቓለሰሉ ናይ ባዕሉ ምኽንያት ኣለዎ እዩ መንእሰይ። ጠጠው ኢለ ተሓሪረ ኣይመውትን እየ። መማረፂ ሓሳብ እውን ኣይነበሮን በቲ ሽዑ እዋን። ክዛረብ እውን ሚድያ እውን ኣይነበሮን፣ ሓሳብ እውን ኣይነበሮን። ኣይሰማዕናን እውን ነርና ሓቂ ንምዝራብ። ሽዑ ግዜ እኮ ኮሮና ነይሩ፣ ካብ ኮሮና ኣንበጣ መፅዩ፣ ካብ ኣንበጣ ተኹሲ መፅዩ፣ ካብ ተኹሲ ድማ ብዙሕ ሰብ ኢንክሉዲንግ ሚ ኣነ እውን ወፂአ ክኸይድ እየ ኢለ ዝተዛረብኩሉ ሞመንት ስለ ዝነበረ ማለት እዩ። ከዲ በቃ ትውስን ኢኻ በቲ ሽዑ ግዜ። ሕጂ መማረፂ ሓሳብ ሰሚዑ እዩ መንእሰይ። ሪኡ ከኣን እዩ። ምክንያቱ እቲ ቃልሲ እቲ መፍትሒ ንሱ ኣይኮነን። እቲ ቃልሲ መምፅኢ ሽግር እዩ እምበር መምፅኢ ፍታሕ ኣይኮነን። እቲ ፀገም ናይ ፖለቲካ ውድቀት እዩ፣ ስዕረት እዩ፣ ወይ ከዓ ውድቀት እዩ፣ ወይ ከዓ ድህለት እዩ። ተዳሂልና እንድሕር ኮይና እውን ተዳሂልና ኢና። ወዲቕና እንተኮይና እውን ከመይ ገርና ኢና ነመዓራርዮ? ዲፕሎማስና እንድሕር ደኣ ረኺሱ እውን ከመይ ገርና ኢና ነመሓይሾ? ከመይ ገርና ኢና ንላዘብ ንረዳዳእ ዝብል ኢና እምበር ኢንቨስት ንገብር ዘለና። እቲ ኩናት መፍትሒ ከም ዘይኮነ እኮ 3 ዓመት ተዋጊእናስ ንመንእሰይ ኮይኑስ ንድሮን ስዒሩ ሓሊፉ ብጉልበቱ፣ ጉልበቱ ረኪሱ ዓይኑ ኣጥፊኡ ኩሉ ወዳዲኡ ጧዕ ኣቢሉስ ተመሊሱ ካብ ደብረ ሲና። ምክንያቱ ፖለቲካል ስለ ዝኸሰረ። እዚ እኮ ሓቂ እኮ ኢና ነውግዕ ዘለና። ዝተረኣየ፣ ዝተጨበጠ፣ ዝተሰምዐ ገለገለ። ተኸሲርካ ሕጂ እውን ዓለማት ዘይደልዮ እንድሕር ደኣ ኮይነ እንተ ናትና ኣካይዳ እሞ ድሁል ኣካይዳ እንድሕር ደኣ ኮይኑ ኪድ ውዒልካ ኪድ ሕደር ምናልባት ግዜ ዘሪ ወይ ዝኾነ ግዜ ሓጊዝካ ወይ ኣጋጣሚታት ተፈጢሮም እንተዘይኮይኖም እቲ ትሬንድ ከምኡ ኣይንበብን። ዘየለ ዘይተፃሓፈ ኢና ነንብብ ዘለና ማለት እዩ። ዛት ሚንስ ካብቲ ትኽክለኛ ዝኾነ ኣካይዳ ወፂእና ኢና፣ ዲቬት ጌርና ኢና ንሓስብ ዘለና። ሶ ሎጂካሊ እንድሕር ዘይኽይድ ኮይነ ኣይኽይድን። ኣነ ይብል እየ ኩሉ ግዜ እታ ግዜ እዚኣ መናእሰይ ትመርፅ እንድሕር ኮይና the only ከመሓድርዋ ዝኽእሉ መናእሰይ እዮም። እቲ ካሊእ ከመሓድራ እያ ብዝበለ ቁፅሪ ሽግር ይፍጠር እምበር ፍታሕ የለን። ናተይ ዘረባ እዩ። መሓዙተይ ኩሉ ግዜ ከምዚ እየ ዝብሎ ማለት እዩ። እቲ ሓቂ ከዓ ንሱ ስለ ዝኾነ nature prefers the one who have a trust upon ማለት እዩ። ኣብ ልዕሊኡ ሲ እምነት ዘለዎ እዩ። ተፈጥሮ እውን ንባዕሉ እግዚኣብሔር እውን ንባዕሉ ዘበግሶ ሲ ኣብ ልዕሊኡ እምነት ዘሕደረሉ እዩ ማለት እዩ። ስለዚ ተዘይኮይኑ ኣነ ዘይከውን ነገር ተዘይንሰርሕ ፅቡቅ እዩ። ምእንተ ክብሪ ዓዱ። ኣነ መራሒ ህዝባዊ ወያነ ሓርነት ትግራይ ኣብ መድረኽ ደይቡ ዝኸበርክን ኢሉ እዩ ዝጅምር። ዝኸበርክን ኢሉ ይጅምር መግለፂ ክህብ ተሎ፣ ቀፂሉ ዝኸበርኩም ይብል። እዙይ ንዓይ ትርጉም ኣለዎ። ኣብ ደቂ ኣንስትዮ ትግራይ ኣብ ኣዴታቱ ዓብዪ ኣኽብሮት ስለ ዘለዎ። ንኽተርፍ ንመኸተ ቅሩባት ምዃንና፣ ንማንም ከም ዘይንንብርከኽ መንፈስና ጠንካራ ናይ ተቓላሳይነት፣ ሕዚ ንጸላእትና እቲ ዝፍክርዎ ዘለዉ ኲናት ክተርፍ ክንገብሮ እንኽእል ንክብርና፣ ንመንነትና፣ ንሉዓላውነትና ከም ዘይንዋገ፣ ከም ዘይንደራደር እንተፈሊጦም፣ እዚ ህዝቢ እዚ ኣይከኣልን፣ መጥፊእና ክኸውን እዩ ኢሎም ክገድፍዎ እዮም። ተመሊሱ ንዕኦም ዘጥፍኦም ምዃኑ እንተፈሊጦም ክገድፍዎ እዮም ብጋንኡ። ዋሪፍ ተዘይገዲፎሞ ኸ ብጋንኡ ኣይመፅን እዩ። ምኽንያቱ እዚኣ ይፈልጣ እዩ እንዳተባህለ ገለ ዝመፀ ኸ ከምዚ ኣነ ኣብ ቀልቀል ምስ በፅሐ ባይናሪ ኦፕሽን ዘለዎ ነገር ጥራሕ ሒዝካ ይጅመር። ጥንቃቐ ብጣዕሚ እዩ ዝሓትት። ምኽንያቱ ሰላም ካብ ኣፍ እያ ትጅምር፣ ካብ መልሓስ እያ ትጅምር። ዳሕና ዶ ሓዲርካ ኢሉካ ሰብሲ እንታይ ይምልከተካ ብዛዕባ ምሕዳር ኢልካ ተጀሚርካ ሽዑ በቃ ኩናት ተላዒሉ ማለት እኮ እዩ። ካልእ ነገር የብሉን። ደሓና ዶ ሓዲርካ እንተኢልካ እግዚኣብሔር ይመስገን እንተኢልካ ቀፂሉ ዘሎ ወግዒ ስሙዝ እዩ በቃ። ብድሕሪኡ ተቐቲሉ እዩ በቃ። እቲ ዝኾነ ይኹን ናህሪ ከምዚ ኢና ክንገብር፣ ኣይ ንሕና ግን ከምዚ ኢና ንደሊ፣ ከምዚ ጌርና ክንዘምት ኢና፣ ንሕና ግን ልምዓት ኢና ንደሊ። ተወዲኣ። ንሕና ልምዓት ኢና ንደሊ፣ ካልእ ንደሊ። ስራሕ ስእነት ኣሎ፣ ናይ መንእሰያት፣ ናይ ገለገለ ተመሪቑ ኮፍ ዝበለ፣ ናይ መዓት ዓዲ ክትጥቀመሉ ዝግባእ ርእሲ ባኺኑ ካብ ኮፍ ዝብል ዝኾነ ዝኾነ ጉዳይ እዚ እዩ ዘተሓሳስቦ ዘሎ። ሰብ ሓሪሱ ክበልዕ ገለ እዩ ዝሓስብ። ስለዚ እዚ ኢና ንደሊ እንተኢልካ እቲ ንስኻ ትደልዮ ኢኻ ትረክብ። ንሕና ግን እቲ ቃላትና እውን ሓደጋ። ሓደ እንታይ እዩ ምስጢርነቱ እንድሕር ደኣ ንኣብነት ፈሪሑ ክገድፎ እዩ ዝብል ተኾይኑ ሲ ትነግሮ ዶ የለኻን? ከመይ ገይሩ ኣይፈርሕን እንተበለኸ ኣይገድፎን እንተ ትነግሮ ዶ የለኻን? ፈሪሑ ከይገድፎ ደኣ ሕጂ ንባዕሉ ማለት እዩ። ኣይ እዚ በቃ ስኢሉ ናይ ብሓቂ ብጣዕሚ ዝፈሸለ ኣካይዳ። ብጣዕሚ ብጣዕሚ ማለት። እቲ ወናኒ መሬት ኮይንኩም ተጎጂልኩም ወናኒ መሬት ትግራይ ኮይንኩም ኣይንህበካን፣ ንዓካ ይኽበካ፣ እዚኣ ግበር ክበካ። ዋ፣ እንታይ እዚኣ ግበር ክበካ? ናትካ ባርያ ስለ ዘይለ፣ ሓደ ባርያስ ባርያ ክትፈጥር ደሊኻ፣ ሓደ ገረድስ ገረድ ክትፈጥር ደሊኻ ተኾንካ፣ ዮሃንስ መዲድ መጥሓን፣ ግልገል መጥሓን ዶልኻ እውን ርእሲ ስለ ዘይብልካ እዩ። ስለዚ የሕብረካ ኣለኹ፣ ኣነ ከምዚኣ ገይረ የሕብረካ ኣለኹ። ህዝቢ እንታይ ደኣ እዩ ኣብ ጽድት ዝበለ ገዛ ኣብ ዝኾነ ምርጥ ዝኾነ ካምፕ ገለ በቃ እንታይ እዩ ኮንካ ተወግዕ ዘለኻ ወይ ኮንካ ኢኻ ትሕብሮ ዘለኻ ብዘረባ ድዩ ብገለ? ዋይ እዛ ንግዲ ማለት እዩ። በቃ ግደፍዎ ይኣኺ በቃ ኩናት ወዲ ኩናት ዝበሃል ኣነ ጸሊኦ እየ ዘለኹ። እዚ ሓወይ ዝበሎ ከዓ ከምቲ ናይ ዓንቶ ነበረ ናይ ሚሊ ሓሳብ ዲስፕሊን እንተሊእና ምስ ሰባት ምክብባር ሪስፔክት ሪስፔክት ኢሉ። ተሊእካ ምስ ዝኾነ ሰብ ትነብር ኢኻ። ተሰዲድካ ክኾን ይኽእል፣ ተሳቂኻ ክኾን ይኽእል፣ ዋትኤቨር። ሰብ ሪስፔክት ክህልዎ ኣለዎ ናይ ብሓቂ። ኣምላኽ እውን ሰባት ንዘኽብር የኽብሮ እዩ፣ ክቡር እዩ ዝገብሮ ማለት እዩ። ኣብ ልዕሊ ብዙሓት፣ ኣብ ውሑዳት እንድሕር ደኣ ተኣሚንካ ብዙሓት ክሾመካ እየ እኮ እዩ ተባሃላ ንባዕሉ ማለት። ኣብ ውሑዳት፣ ውሑዳት ዶ ይህበካ? ኣብ 5 ቅርሺ ማለት እዩ። 5 ቅርሺ ነጊድካ 10 ተጌርካዮ 20 ክበካ እየ። ፍርቂ ትወስድ ኢኻ፣ ኣብ ብዙሕ ክሾመካ እዩ። እዚ ናትና ናይ ህይወትና ፕሪንሲፕል ክኾኑ ዘለዎ፣ መምርሒና ክኾን ዘለዎ፣ ሕጂ እውን መልሓስና ብጣዕሚ ብምቁጣብ፣ ብፍላይ ተጋሩ ማለት እዩ። ናይ ብሓቂ ኣነ ዛረብ ዘለኹ ካብ ልበይ ማለት እዩ። ሎማዓንቲ ካብ ልበይ ቃልና ብምቁጣብ፣ መንፈስና ከዓ ናይ ኩናት ጥራሕ ተይኮነስ ናይ ልምዓት እውን፣ ናይ ዕቤት እውን፣ ናይ ትምህርቲ እውን፣ ዝተመዛበለ ሕብረተሰብና ክምለስ እንድሕር ኮይኑ እውን ሕጊ፣ ሕጋውነት ዝብሉ ቃላት ኢና ክንጥቀም ዘለና። ብሰላማዊ መንገዲ፣ ብሕጊ፣ ብስነ ሞገት ተማጒትና ረቲዕና ክምለሱ ምግባር እዩ። ኩናት መፍትሒ ይኸውን። ንኣብነት ኩናት መፍትሒ ዘይኸውን ምዃኑ እንሆ ናይ ጋዛን ናይ እስራኤልን፣ እንሆ ናይ እስራኤልን ናይ ዩክሬን ናይ ሩስያን ትሪኦ ኣለኹም። በቃ 3 ዓመት 5 ዓመት ስቕ ኢሎም ብዘመናዊ መሳርሒ ሓተ ክትበሃል ኢኻ። ዓለም ከዓ for the benefit of their own gain ማለት እዩ። ንሽዑ ግዜ ሞመንተሪሊ ጠጠው ክብል ዋላ ዝኽእል እንዳሃለወ ጠጠው ከይብል ምእንታን adding fuel to the fire በቲን በቲን ጥይት ይህቡኻ፣ ትሸማመት፣ ትማወት። ምስ ሞትካ ኸ በቃ እዛ በዃሪት ዝገበሮ እያ፣ እዛ ስጋ መወዳእታ ንባዕሎም ይበልዕዋ ከማ እያ። ነዚስ መይስካ ትዋጋእ እሞ ጽቡቕ እዩ። ከምዚ ዝኣመሰለ ምኽሪ ሎማዓንቲ ካብ ጫሕማት ኣይጽላእን። ልዋም ቅነ ክኾነልኩም ይምነ። ዳሕና ቀንዩ። ቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።